ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 19 ሚያዝያ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኤርትራን ቻይናን ኣብ መዳይ ጥዕና ዘለወን ምትሕግጋዝ መርኣያ ድልዱል ዝምድና እዩ ክትብል ሚኒስትር ኣሚና ኑር ሁሴን ገሊጻ። ሱዳን ተኹሲ ደው ናይ ምባል ተስፋ ቅሂሙ። ግጭት ሱዳን ውግእ ኣብ ዝሕይለሉ ዘሎ ኣገልግሎት ማይን መብራህትን ተቋሪጹ። መንግስቲ ኢትዮጵያ ናብ ስዑድ ዓረብ ዝለኣኸ ኣስታት ፍርቂ ሚልዮን ሰራሕተኛታት ገዛ ይምልምል ኣሎ። ኣብ ኒውዮርክ ኣብ ሓደ በዓል ብዙሕ ደርቢ መዐሸጊ መካይን ከም ዝፈረሰን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኤርትራን ቻይናን ኣብ መዳይ ጥዕና ዘለወን ምትሕግጋዝ መርኣያ ድልዱል ዝምድና እዩ ክትብል ሚኒስትር ኣሚና ኑር ሁሴን ገሊጻ። ኣብ መንጎ ኤርትራን ቻይናን ኣብ መዳይ ጥዕና ዘሎ ምትሕግጋዝ ካብ ድልዱል ክልተኣዊ ዝምድና ዝብገስ ምዃኑ ሚኒስትር ጥዕና ኣሚና ኑር ሁሴን ገሊጻ። ሚኒስትር ኣሚና ነዚ ዝገለጸት ኣብ ኤርትራ ኣብ ጥዕናዊ መዳይ ከገልግሉ ዝጸንሑ ቻይናውያን ሞያውያን ንምፍናው ንዕኦም ክትክኡ ንዝመጹ ንምቕባልን ትማሊ 18 ሚያዝያ ኣብ ሆቴል ኣስመራ ፓላስ ኣብ ዝተወደበ ናይ እንግዶት ስነ ስርዓት እዩ። ኣብ መዳይ ጥዕና ዝግበር ምትሕግጋዝ ኤርትራን ቻይናን ርብዒ ዘመን ኣቑጺሩ ከም ዘሎ ዝጠቐሰት ሚኒስትር ኣሚና፣ ዛጊት ልዕሊ 200 ቻይናውያን ክኢላታት ብዝተፈላለየ ዓውድታት ጥዕና ኣብ ኤርትራ ኣገልግሎት ከም ዝሃቡ ብምሕባር፣ ንዝገበርዎ ኣበርክቶ ምስጋና ኣቕሪባ። ኣምባሳደር ቻይና ኣብ ኤርትራ ሚኒስተር ሳይጌ ብግዲኡ፣ ዝምድና ቻይናን ኤርትራን ነዊሕ ሰረት ዘለዎ ኣብ ማዕርነትን ሽርክነታዊ ምትሕግጋዝን ዝምርኮስ ምዃኑ ብምብራህ፣ ሕክምናዊ ምትሕግጋዝ ውጽኢት ከም ዝኾነ ኣብሪሁ። ናብ ኤርትራ መጺኣ ዘላ ጉጅለ ሞያውያን ሕክምና ካብ 1997 መበል 16 ምዃና ዝጠቐሰ ኣምባሳደር ሳይ፣ ኤምባሲ ቻይና ዕማማት ንምዕዋት ዝለዓለ ከም ዝሰርሕ ኣረጋጊጹ። መራሒ ናይታ ትፋኖ ዘላ 18 ዝኣባላታ ጉጅለ ኣብ ዘስምዖ ቃል ድማ፣ ን14 ኣዋርሕ ኣብ ኤርትራ ኣብ ዝጸንሓሉ፣ ሚኒስተር ጥዕና ንዝገበረሎም ምትሕግጋዝ ብምምጓስ፣ ነታ ሓዳስ ጉጅለ ሰናይ ምንዮቱ ገሊጹ። ኣብ ኤርትራ ክትነጥፍ ዝጸንሐት ጉጅለ ሞያውያን ጥዕና ቻይና ኣብ ሆስፒታል ኦሮታ ሓሊበትን ብርሃን ዓይንን ከምኡውን ማእከል ፊዚዮቴራፒ ኣገልግሎት ክትህብ ጸኒሓ እያ። ሱዳን ተኹሲ ደው ናይ ምባል ተስፋ ቅሂሙ። ኣብ ርእሰ ከተማ ሱዳን ካርቱም ብኣቋጽራ ሰዓት ምብራቕ ኣፍሪቃ ካብ ሰዓት 6 ኣጋ ምሸት ኣትሒዙ ክጅምር ትጽቢት ዝተገብረሉ ተኹሲ ደው ምባል ብሰንኪ ከቢድ ተኹስን ደብዳብ ነፈርትን ቅሂሙ። ኣብቲ ብመንበሪ ኣባይቲ ዝተኸበን ኣብ ማእከል እታ ከተማ ዝርከብን ጥቓ ዋና ቤት ጽሕፈት ሰራዊት ውግእ ከም ዝነበረ ድማ ተገሊጹ። እቶም ተዋሳእቲ እዚ ውግእ ዝኾነ ክልቲኦም ተነሓናሓንቲ ጀነራላት ናይ 24 ሰዓታት ሰብኣዊ ምቁራጽ ተጻብኦ ክገብሩ ተሰማሚዖም ነይሮም እዮም። ኣብቲ ኣብ ዝሓለፈ ቀዳም ዝጀመረ ውግእ ዛጊት 200 ሰባት ተቐቲሎም፣ ኣሽሓት ድማ ቆሲሎም ኣለዉ። ብሰንኪ እዚ ኣብ መንጎ ሰራዊት እታ ሃገርን ሓይልታት ዝወሃብ ድጋፍን RSF ዝቕጽል ዘሎ ውግእ ነበርቲ ሕጽረት ምግብን ማይን ኣጋጢሞም ይርከብ። ወሃቢ ቃል ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝ ኣብ ካርቱምን ካልኦት ከባቢታትን ሓዊሱ ኣብ ሱዳን ውግእ ይቕጽል ኣሎ፣ እቲ ውግእ ከም ዝሃድአ ዘርኢ ምልክት የለን ኢሉ። ሓንቲ ነባሪት ካርቱም ኣብ ገዛ ዝስተ ማይ ከም ዝሰኣነት እውን ገሊጻ። ስድራኣ ካብ ዝትኮስ ጥይት ንምህዳም ኣብ ንእሽተይ ኮረድዮ ተጸቓቒጦም ከም ዘለዉ ትገልጽ። ሓንቲ ጥርሙዝ ማይ ጥራይ ከም ዝተረፋን ንሳ እውን ነቲ ወዲ 2 ዓመት ወዳ ከም ትዕቅባን ተዛሪባ። ዝበዝሕ ሰባት ሃንደበት ብዝትኮስ ዓረራት ሚሳይላትን ኣብ ገዝኦም እንከለዉ እዮም ሞይቶም። ስለዚ ኣብ ገዛ ካብ መሳኹቲ ዝኣመሰሉ ተቓላዕቲ ቦታታት ምርሓቕ ዝሓሸ እዩ ክትብል ገሊጻ። ኣብ ዩኒቨርሲቲ ካርቱም ሓደ ተማሃራይ ብዝተኮሰ ጥይት እውን ተቐቲሉ ይርከብ። ኣብ ጥቓ እቲ ዩኒቨርሲቲ ኣብ ዝርከብ ሓደ ህንጻ ዓቒቡ ዝርከብ ተማሃራይ ሕጊ ሙሳብ ሻሪፍ፣ ንተማሃሮ መግቢ ንምርካብ ንኸይድ ኔርና፣ ሰለስቴና ኢና ኔርና፣ ካብኡ ንሱ ኣብ ኣፍ ልቡ ተወቒዑ ክንሕግዞ እኮ ኣይከኣልናን ክብል ገሊጹ። ሓደ ብማሕበራዊ ሜድያ ዝተዘርግሐ ዘረጋግጾን ልጣፍ ፌስቡክ፣ እቲ ሬሳ ካብቲ ቦታ ምውጻእ ስለ ዘይተኻእለ እዩ ኣብ ቀጽሪ እቲ ዩኒቨርሲቲ ተቐቢሩ። ስናይፐራት ዝኾነ መብራህቲ ዝሓዘ ሰብ ዒላማ ከም ዝገበሩ ድማ ሓቢሩ። እቲ ምቁራጽ ተጻብኦ ተግባራዊ ክኸውን ፍርቂ ሰዓት ኣብ ዝተረፈሉ፣ ኣብ ምብራቓዊት እታ ከተማ ዝነብሩ ሰለስተ ኣሕዋት ብደብዳብ ከም ዝተቐተሉ ዝሰምዑ ነበርቲ ካርቱም ኣብ ስንባደ ጥሒሎም ኣለዉ። ነበርቲ ሰዓት 18 ኣጋ ምሸት ተኹሲ ብረት ድሕሪ ምስምዖም እዮም ካብቲ ዝወዓልዎ ጾም ረመዳን ኣፍጢሮም። መሰኻኽር ዓይኒ ኣብ ሰሜን ክፋል እታ ከተማ ትርከብ ባህሪ ነፋሪት ትዝቢ ከም ዘላ ገሊጾም። ካልእ ነባሪት ካርቱም ድማ ደው ምባል ተኹሲ ተግባራዊ ክኸውን ትጽቢት ኣብ ዝግበረሉ እዋን፣ ተኹሲ ከቢድ ኣጽዋራት ከም ዝቐጸለ ሓቢራ። ኣብ ሰዓታት ንግሆ ገዛ ብሚሳይላት እናተወቕዐ እንከሎ፣ ምስ ወዲ 1 ዓመት ወዳ ከም ዘምለጠት ድማ ተዛሪባ። ቀይሕ መስቀል እቲ ተኹሲ ዋላ እኳ ኣብ ዝቕጽሉ 24 ሰዓታት ደው እንተበለ፣ ሰላማውያን ሰባት ሓገዝ ክረኽቡ ግን እኹል ከም ዘይኮነን መሓውር ጥዕና ክፈርስ ከም ዝቐረበን ኣፍሊጡ። እቲ ጉጅለ ሰብኣዊ ረድኤት ካብቶም ኣብታ 10 ሚልዮን ሰባት ዝነብሩላ ከተማ ኣብ ገዝኦም ጅሆ ኮይኖም ዘለዉ ብዙሓት ርዱና ዝብሉ ደወላት ቴሌፎናት ይቕበሉ ከም ዘለዉ ገሊጹ። መብዛሕትኦም ብዘይ ሓይሊ መብራህቲ ናብራ ንምቕጻል ይቃለሱ ከም ዘለዉ ድማ ሓቢሮም። ኣብ ምዕራብ ዳርፉር ሓዊሱ ኣብ ካልእ ቦታታት ሱዳን እውን ውግእ ይካየድ ኣሎ። ሓላፊ ረድኤት ሕቡራት ሃገራት ሰራሕተኛታት ሰብኣዊ ረድኤት ከም ዝተቖጥዑን ጾታዊ መጥቃዕቲ የጋጥሞም ከም ዘሎን ኣጠንቂቑ። እዚ ተቐባልነት የብሉን፣ ደው ክብል ይግባእ ኢሉ። እዚ ውግእ ኣብ መንጎ እሙናት ኣዛዚ ሰራዊት እታ ሃገር ጀነራል ዓብደልፈታሕ ኣልቡርሃንን ብመሓመድ ሓማደን ዳጋሎ ሔሜቲ ዝምራሕ ሓይሊ ህጹጽ ደገፍን እዩ ዝካየድ ዘሎ። ግጭት ሱዳን ውግእ ኣብ ዝሕይለሉ ዘሎ ኣገልግሎት ማይን መብራህትን ተቋሪጹ። ኣብ ርእሰ ከተማ ሱዳን እትነብር ሓንቲ ተቐማጢት ኣብ ካርቱም ናይ ሓሙሻይ መዓልቲ ኣብ ዝካየድ ዘሎ ውግእ ዝስተ ማይ ከም ዘይብላ ሓቢራ። ድዋ ጣሪቕ ሎሚ ንግሆ ማይ ወዲእና ብምባል ነቲ ወዲ 2 ዓመት ውላዳ ሓንቲ ጥርሙዝ ማይ ኣትሪፋትሉ ምህላዋ ገሊጻ። ሰራዊት መንግስትን ሓይልታት ወሃብ ቅልጡፍ ደገፍን ናይ 24 ሰዓታት ዝጸንሕ ምቁራጽ ተኹሲ ንምግባር ዝተበጽሐ ስምምዕ ከም ዝፈረሰ ይግለጽ። ሰራዊት ሕሜቲ ወሃብ ቅልጡፍ ደገፍ ኣብታ ርእሰ ከተማ ኣብ መንበሪ ኣባይቲ ሓደ ሓደ ሰባት ይዘርፍ ከም ዘሎ ይንገር ኣሎ። ሓይልታት ወሃብ ቅልጡፍ ደገፍ ኣብ ከባቢ ካርቱም ዕትኒን ገዛ ገዛ እናኸዱ ማይን ምግብን ይሓቱ ከም ዘለውን ተሓቢሩ። እዚ ቦታ እዚ እቲ መጥቃዕቲ እተፈጸመሉ መንበሪ ኣባይቲ ኣምባሳደር ሕብረት ኤውሮጳ ኣይዳን ኦሃራ እዩ። እቲ ኣምባሳደር ብዙሕ ከም ዘይተጎድአ ሚኒስትሪ ጉዳያት ወጻኢ ኣየርላንድ ገሊጹ። ኣብ ከባቢ እቲ ኣብ ማእከል ካርቱምን ኣብ ጎድኒ እቲ ወታደራዊ ቀንዲ ቤት ጽሕፈትን ዝርከብ መዕርፎ ነፈርቲ ከቢድ ደብዳብ ነፈርትን ጸሊም ትክን ከም ዘሎ ኣፍሪቃ ካብታ ርእሳ ከተማ ሓቢሩ። ኣብ ከባቢ እቲ መዕርፎ ነፈርቲ ዘለዉ ነበርትን ኣብ ጥቕኡ ዝርከብ ሆስፒታል መንሽሮ ዝሰርሑ ሰራሕተኛታትን ሕሙማትን ብሰንኪ እቲ ውግእ ኣብ መጻወድያ ኣትዮም ከም ዘለዉ ገሊጾም። ኣብ ሆስፒታል ኣዛራ እትሕከም ዝነበረት ሰበይቲ መድሃኒትን ምግብን ብዘይምህላዉ እቲ ኩነታት እናኸፍአ ይኸይድ ከም ዘሎ ገሊጻ። እቲ ሆስፒታል ብሓይልታት ወሃብ ቅልጡፍ ደገፍ መጥቃዕቲ ዝወረዶም ሕሙማት ካብ ካልእ ሆስፒታል ስለ ዝተወስደ ድሮ መሊኡ ኣሎ ክትብል ብሶኒ ሓቢራ እያ። ዓለማዊ ውድብ ጥዕና ኣብ ሸውዓተ ዞባታት እታ ሃገር ሕጽረት ቀረብ ናውቲ ሕክምናን መድሃኒትን ከም ዘሎ ገሊጹ። ወኪል ዓለማዊ ውድብ ጥዕና ሱዳን ዶክተር ኒማ ሰይድ ዓብዱ፣ ሕጂ መብዛሕትአን ወሃብቲ ኣገልግሎት ጥዕና ሆስፒታላት ከረጺታት ደም፣ ኦክስጅንን ካልእ ሓያሎ ኣገደስቲ መድሃኒታትን ናውትን ልብስን መጥባሕቲ ከም ዝውድኣ ይሕብራ ኣለዋ ክትብል ገሊጻ። ፍሉይ ልኡኽ ውድብ ሕቡራት ሃገራት ኣብ ሱዳን ቮልከር ፐርተስ ምስ ክልቲኦም ዝዋግኡ ዘለዉ ጀነራላት መዓልታዊ ርክብ ይግበር እኳ እንተሃለወ፣ ንሓድሕዶም ግን ከም ዘይተዘራረቡ ኣረዲኡ። መራሒ ሰራዊት ሱዳን ጀነራል ዓብደልፈታሕ ኣልቡርሃን ትማሊ ሰሉስ ሰዓት 4 ድሕሪ ቀትሪ እቲ ምቁራጽ ተኹሲ ክጅምር ምዃኑ ንሲኤንኤን ሓቢሩ ነይሩ እዩ። ይኹን እምበር ገለ ክፋል ናይቲ ሰራዊት ነቲ ጠለብ ምቁራጽ ተኹሲ ኣይተቐበሎን። ኣዛዚ ወሃብ ደገፍ ፍሉይ ሓይሊ መሓመድ ሓምዳን ዳጋሎ ውጉኣትን ሰላማውያን ሰባት ንኽግዕዙ ተኹሲ ደው ናይ ምባል ስምምዕ ጸዲቑ ከም ዝነበረ ግን ኣቐዲሙ ከም ዝተጠሓሰ ገሊጹ። እቲ ሰንበትን ሰኑይን ነቲ ውግእ ንነዊሕ ሰዓታት ደው ንምባል ዝተበጽሐ ስምምዕ ምሉእ ብምሉእ ከም ዘይተኸበረ ሚኒስተር ፐርተስ ተዛሪቡ። ማሕበር ቀይሕ መስቀል ብሰንኪ እቲ ውግእ ኣብ ኣባይቶም ተዓጽዮም ካብ ዘለዉ ሰባት ብዙሕ ናይ ሓገዝ ጻውዒታት ይቕበሉ ከም ዘሎ ገሊጹ። ከተማ ካርቱም ኣስታት 10 ሚልዮን ዝኣኽሉ ነበርቲ ዘለዋ ከተማ እያ። እንተኾነ ነቲ ጉጅለ ረድኤት ብሰንኪ ደብዳብ ከቢድ ብረትን ነፈርትን ሰብኣዊ ሓገዝ ንምሃብ ዳርጋ ኣይከኣልን እዩ ክብል ሓቢሩ። ውድብ ሕቡራት ሃገራት እቲ ውግእ ትማሊ ቀዳም ካብ ዝውላዕ ክሳብ ሕጂ ኣስታት 185 ሰባት ከም ዝተቐትሉን ልዕሊ 1800 ሰባት ከም ዝቖሰሉን ገሊጹ። መብዛሕትኦም ዝመቱ ሰባት ኣብ ኣባይቶም ብበራሪ ጥይትን ሚሳይላትን እዮም ተሃሪሞም ሞይቶም። ኤሌክትሪክ ስለ ዘየለ እኹል ብርሃን የለን። ይኹን እምበር ቴሌፎንና ቻርጅ ንምግባር መኽዘን ጸዓት ወይ ከዓ ፓወር ባንክ ካብ ዘለዎም እንዳ ጎረቤት ኢና እንጥቀም ይብሉ። ኣብ ከባቢኣ ዝርከብ ማሕበረሰብ ሓንቲ ናይ ቅልውላው ክፍሊ ብምቋም ነቶም ኣዝዮም ዝተሸገሩ ሰባት ምግብን ማይን ከም ዝሃቦም ቃል ኣትዮም ነይሮም። ብምቕጻል ሰባት ኣብ ኢንተርኔት ወፍሪ ጸረ ኲናት የካይዱ ኣለዉ ኸኣ ኢላ። መንግስቲ ኢትዮጵያ ናብ ስዑድ ዓረብ ዝለኣኻ ኣስታት ፍርቂ ሚልዮን ሰራሕተኛታት ገዛ ይምልምል ከም ዘሎ ተገሊጹ። መንግስቲ ኢትዮጵያ ናብ ስዑድ ዓረብ ዝለኣኻ ኣስታት ፍርቂ ሚልዮን ሰራሕተኛታት ገዛ ዓማላት መንዝልያ ወይ ካዳማት ይምልምል ከም ዘሎ ኣልጀዚራ ሓቢሩ። እቲ መንግስቲ ኣብ ዝተፈላለያ ክልላት ንዝርከባ ካብ 18 ክሳብ 40 ዓመት ዝዕድሚኤን ዜጋታቱ ክምዝገባ ጻውዒት ኣቕሪቡ ከም ዘሎ ዝሓበረ እቲ ምንጪ፣ ኣብ ክልል ኣምሓራ ጥራይ 150,000 ክበጽሕ ከም ዝኽእል ንኣመሓደርቲ ብምጥቃስ ኣገንዚቡ። እተን ብወጻኢታት መንግስቲ ሰልጢነን ብወጻኢታት መንግስቲ ናብ ስዑዲ ዓረብ ዓማላት መንዝልያ ወይ ናይ ገዛ ስራሕ ዝዋፈራ ደቂ ኣንስትዮ ወርሓዊ ደሞዘን ኣስታት 1,000 ሪያል ወይ ከኣ ኣስታት 260 ዶላር ከም ዝበጽሑ ተመልኪቱ። ኣብ ስዑዲ ዓረብ ብዘይሕጋዊ መንገዲ ኣትዮም ዝተባህሉ ኣማኢት ኣሽሓት ዜጋታት ኢትዮጵያ በብእዋኑ ተገይፎም ኣብ ማእሰርቲ ኣሰቃቂ ግፍዕታት ክወርዶም ከም ዝጸንሐ ጸብጻባት ኣህጉራዊ ትካላት ተጣበቕቲ ሰብኣዊ መሰላት ይጠቅስ። መንግስቲ ኢትዮጵያ ተገይፎም ኣብ ዝተፈላለየ ኣብያተ ማእሰርቲ ስዑዲ ዓረብ ክሳቐዩ ዝጸንሑ ልዕሊ 150,000 ዜጋታቱ ኣብ ዝሓለፈ ዓመት ናብ ዓዶም ከም ዝመለሰ ይዝከር። ኣብ ኒውዮርክ ሓደ በዓል ብዙሕ ደርቢ መዐሸጊ መካይን ፈሪሱ። ኣብ ኒውዮርክ ሓደ በዓል ብዙሕ ደርቢ መዐሸጊ መካይን ብምፍራሱ ሓደ ሰብ ክመውት እንከሎ ካልኦት ሓሙሽተ ከም ዝቖሰሉ ሰብ መዚ ገሊጾም። ኣብቲ ኣርባዕተ ደርቢ ዝነበሮ ህንጻ ፈለማ እቲ ካልኣይ ደርቢ ምፍራሱ ማዕከን ዜና ሲቢኤስ ጸብጺቡ። እቲ ሓደጋ ምፍራስ ብኣቋጽራ ሰዓት እቲ ከባቢ ሰዓት 4 ድሕሪ ቀትሪ እዩ ኣጋጢሙ። ሓላፊ ክፍሊ ምክልኻል ባርዕ ሓዊ ከተማ ኒውዮርክ ጆን ኤስፔሴቶ፣ እቲ መስርሕ ምድሓን ነቶም ሰራሕተኛታት ምጥፋእ ሓዊ ኣዝዩ ሓደገኛ ከምኡውን እቲ ህንጻ ኣዝዩ ተኣፋፊ ምንባሩን ገሊጹ። ሰራሕተኛታት መጥፋእቲ ሓዊ ኣብ ውሽጢ እቲ ህንጻ ስራሕ ምድላይ ግዳያት እናካየዱ እቲ ህንጻ ምፍራስ ቀጺሉ። ኣብዚ እዋን ኩሎም እቶም ንሓደጋ ተቓሊዖም ዝነበሩ ሰራሕተኛታት ካብቲ ህንጻ ወጺኦም ኣለዉ ኢሉ። ንሱ ወሲኹ ሓደ ሰራሕተኛ ኣብቲ ላዕለዋይ ደርቢ ተዓጊቱ ከም ዝነበረን ብሓገዝ ክወጽእ ከም ዝኸኣለን ሓቢሩ። ሰራሕተኛታት መጥፋእቲ ሓዊ ናብቲ ላዕለዋይ ክፋል እቲ ህንጻ ብምድያብ ብናሕሲ ኣውጺእና ናብ ካልእ ህንጻ ኣስጊርና ኢሉ እቲ ሓላፊ። ኣብቲ መስርሕ ህጹጽ ሓገዝ ሓድሽ ቴክኖሎጂ ኣገዳሲ ተራ ከም ዝተጻወተ ከንቲባ እቲ ከተማ ኤሪክ ኣዳምስ ገሊጹ። ሮቦታዊ ከልቢ ናብቲ ህንጻ ከእትዉ ምኽኣሎምን እቲ ሮቦት ካብ ውሽጢ እቲ ህንጻ ቪድዮ ከም ዝለኣኸን ብድሕሪኡ ነቲ ኩነታት ንምፍታሽ ሮቦታት ከም ዝበረራን ተዛሪቡ። ጠንቂ እቲ ምፍራስ ገና ከም ዘይነጸረን ኣብ ጥቕኡ ኣብ ዝርከቡ ህንጻታት ዝወረደ ጉድኣት እንተሃልዩ ምጽራይ ይግበር ምህላው ሰብ መዚ ገሊጾም። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።